الناس حقوا زفردو جهنم سات كوردو بحال فرد خبيدي فردني اندحري لكوا قليل ነገር አይኮነን ሰላም አመል العالم ዘለኹም ኩራት ተኻተልቲ ኣብ ዘለኹም ሰላም ጥዕና ፍቅሪ ሓጎስ ዘበለ ኩለኩም እናተመነኹ ንሎም እስከ ምናልባት ለሰንበት ንሽተይ በረኸት ከነሳተፍ እናይሎም መዓልቲ ሓሳብ ኩላትና ኮን ፈልጦ ሎም ዓመታዊ በዓል ናይ ቅዱስ ሐዋርያ ጴጥሮስ ወጳውሎስ ማለት እዩ በረከቶም ይሕደረና ዓመታዊ በዓል ኣዝዩ ክቡር በዓል ማለት እዩ ሕጂ ብዛዕባ ቅዱስ ሐዋርያ ጳውሎስ ወይ ከዓ ቅዱስ ጴጥሮስ ኣይኮንኩን ክዛረብ መጽኤ ግን ብሓፈሹ ናቶም ታሪክ ዝባይ እንተና ኣይኮነን ነበረኸት ግን ንሽተይ ሓሳብ ኣላትኒ ብታ ሓሳብ ክወስደኩም ማለት እዩ ኣብ ዝሓለፈ በገለ ማለት ኣብ ሓንቲ ጉባኤ ተሳቲፈ ነይረ ትምህርቲ ክንማር ከለና እንታይ ኢሎም ሕቶ መጽኢ መስለኩም ኣው ሕያዊቲ ሰበይትስ ካብ እግዚኣብሔር እያ ክፍእቲ ሰበይቲ ካበያ ተባሂላ ተሓቲቱ ነይሩ ሕጂ ምናልባት ምሻሎት ናብራና ስለዝኸበደና ዝኾም ኢሎም ሕቶ ሓቲቶም ሕጂ ብሓፈሻ ኣብ ሓዳር ጥራሕ ዘይኮነሲ እቲ ህይወት እውን ከቢድ ስለ ዘሎ ሕጂ ንምንታይ ሓሳብ መጽያ መስለኩም ኣብ ሓዳር ክትንትን ስለ ዘለኹ ብዛዕባ ሓዳር ክዛረብ ስለ ዘለኹ ገለገለ ስለ ኮንኩሲ ብሓፈሹስ ማዕረኽ እንደ እቲ ናብራሲ ማዕረኽ እንደ ከቢድ ምዃኑ ጠፋኩም አይመስለኒ ምክንያቱ ካብ ሃገርካ እንተሰዲድካ ባዕድ ሃገርና ነበርካ ከለኻ እቲ ናይ ስጋ ሽግር ኣሎ እቲ ናይ ስጋ ፀገም ኣሎ ብዙሕ ነገር ኣሎ ዝገጥመካ ብዙሓት ማለት ናይ ገዛ ርእስኻ ብትደሎ ካብ ሓሊፉ ናይ ጎረቤትካ ክኾን ይኽእል ናይ ካል ሓሊፉ ናይ ሕብረተሰብካ ክኾን ይኽእል ናይ ዓድኻ ክኾን ይኽእል ብሓፈሹስ ብድሆስ ካብ ዝተፈላለዩ መወፅእ ኾን ብሰንኪ ስንፍናና ዝበንፅ ምድብ እውን ኣሎ ማለት እዩ በቲ ናይ ሃይማኖት ታሪና እውን ተስፋ ዘቁርፅ ከዓ ሓደ ግዜ ካብ ቤተክርስትያናት ከዓ ካባኹም ዝኽወል ኣይኮን ማለት እንሻሎ ክዛረቡ ንፀይፈ ዝኾነ ነገር ሲ ኣብ ውሽጢ ኣብ ቤተክርስትያን ንኣምላኽ እናመለካን ከለኻ ባእስን ዕግርግርን ምናልባት ጠንቁ ብዙሕ ክኾን ይኽእል እዩ ብዙሕ ጠንቅታት ኮልያ ጠንቋላ ከተዲኣተና ግን ዳርጋ ዝበዝሕ ፐርሰንት ክትሪኦን ከለኻ ዳርጋ ናይ ገንዘብን ናይ ስልጣንን ማለት እዩ ገንዘብን ስልጣንን ምርካል ሓንቲ ኣይኮነን ማለት እዩ ታተባእስ ወላ ዓለም ታለም ስጋውን ብሳውት በሰላ ነገር ታተብልካሲ ገንዘብ ስልጣን ካልእ ታሽሚ ይብሉን ማለት እዩ ሕጂ ወላ ኳት 100% ተኾሚልካ ተዛረብካ ግን ብሚታዊት ክረአን ከሎ ግን ዳርጋ ዝበዝሕ ትዘባእስ ኣብቲ ገንዘብን ስልጣንን ማለት ገንዘብን ስልጣንን ማለት እዩ ገለገለ ከዓ ኦኬ ካልታት ኩሉ ይኹል እዮም ግን ከም ተቀድመ ዝበልኩም ሚታዊት ኮሚ ማለት እዩ ሕጂ ትጠንቃው ዘይኮንኩሲ ሕጂ ናብ ሓሳብኩም ሳንቁርጽ ምልስ ከብለኩም ሕጂ ከምዚ ዓይነት ክብደት እንተሃሊና ከምዚ ዓይነት ክብደት ዝኽብደና እንትኾይኑ ዝናብራ ምናልባት ትንክፍ ዝብለ ዘለኹ ምክንያቱ ما تسبسي كم عقمها تزارب كم عقمها تزارب أبشر ميدا حساب كني سمعت حساب ده اللغة غاني تدخل كازغون هيك تزارب كم ناتكريون كله مالتي يعني أتو نجلس بكم كودو ونسلا زغير مالتي نقول نسبكم كودو ونسلا زغير كم عقمها تزارب نتسبك عقم خون كتسفات قبل مالتي حجنا تحساب ملسكم تداو كينه نتايلهم كم زولكم برغت سويت وحياة سويت كاب زي أبي هير يعلم أتا رقم سويت سكابيات مسيلو حجي أتم حاول كاتم مهرنا نتايلهم اللي سووا مسلوكم حياة سويتي كاب زي أبي هير مهانا نفلت إلو حياة سويت كاب زي أبي هير مهانا نفلت له أكيد ويك رقم سويت كام من مهانا نفلتني له حجي كم زعينتهم تملسل أي وحج صحوا دغن ملس ولا ولا بهذا الأساس ملسي دس ولا كمالتي مالسي أنا كم نعطي كوريون كله مالتي نعهم قالون سمعكم خير مالتي جن دس بالملسي تخ ملس كوريون كله مالتي رب هذا الأساس مالتي كم قالوا بيجي إحنا قرت بلي حياة تسوي أنا شيطان زول خمس كني بالنخل نير ناوي كم قال نير مالتي جن معرخ ندسي دس بالملسي بهذا الأساس ملس مخانو نتاشم مختبري مالتي نفس خاص أمونه مالتي حجنا أوكم كنا نخم تقولكم أوكم كم مسألة بس أنا عم أتابع لنا قدس ሐዋርያ ጳውሎስ نايو قدس بطرس وانت تملكتنا حنت دس سلون تغسلنا ساقاني أبيوتكم تقولكم بس تسفى تقولص أنا نقرألو بس قاون من فساون سي ما عليها زي يقولون تسفى تقولص أنا لو كابتن نوريوس زي نوريو وزح كمان مالتي كابتن زارولو زي زارولو وزح مالتي ما عليها زي مالت مالته زي كم تقدم زبلك هو برسنا نهار لخان كلخان أنت داني أبأسن أو عقرقرن ويكان أملخ ناملكان كلخ أبأسن عقرقرن تنبر تدا أو كم أو ناملكان كلخان عليه النت أو ناملكان كلخ ناي عداونة أو ناملكان كلخ كل بس سجاودة تكون نكرات بجنزم سلطان بأس أو كم معرخ نديسي
ስጋዊ ዝኾነ ኣተሓስባ ከም ዘለና ማለት ስጋዊ ዝኾነ ኣተሓስባ ከም ዘለና ከም ዘለና ዘለና ንህና መግለፂ ብሓፂሩ ንሕና ከምኡ ዓይነት ኣካይዳ ስለ ዘለና እቲ ንህና ስእሊ ካብኡ ዝወፅእ ዘሎ ማለት እዩ ሕጂ ተደስ ዝብል ጥቅስያ ተባሂሉ ከዓኒ ከም ሎማዓተ በዓል ስለ ዝኾነ እንታይ ኢሉ ቅዱስ ሐዋርያ ጳውሎስ ብዙሕ ምክርታት ገዲፍልና ካብቲ ሓንቲ ደስ ዝብል ምክሪ ግን ኣብ እምነቱ መሳን ከይትደኽሙን ከይትሕለሉን ናብቲ ጀማርን ደምዳምን ዝኾነ ኢየሱስ ክርስቶስ ጥሙት ኢሉ ቅዱስ ሐዋርያ ጳውሎስ ከምዚ ኣቕልል ኣቢልካ ዝረአ ኣቦ ዘይኮነሲ ተባዕ ዝነበረ ኣቦ ኣድልዎ ዘይነበረ ኣቦ መንፈስ ኣምላኽ ዝነበረ ኣቦ ምክንያቱም ዓለም ቅዱስ ሐዋርያ ጳውሎስ ሳይሉስ መንፈሳዊ ሰብ ንኹሉ ይምርምር እሱ ግን ብሓደ ይምርመር ይብል ኣቦ ማለት እዩ መዓል ቅዱስ ሐዋርያ ጳውሎስ ከዓ ዓለም ክትምርምሮም ዘይትኽእል ንሶም ግን ንዓለም ዝበርበርዋ ቅዱስ ሐዋርያ ጳውሎስ ማለት እዩ ብዙሕ ምክርታት ዝገደፈ ቅዱስ ሐዋርያ ጳውሎስ ማለት እዩ ብዙሕ ግዜ ኣብ ወላ ኣብ ሶሻል ሚድያ ወላ ብዚ ተመልከትናሲ ብዙሕ ናይ ዓለምና ፍላስፋታት ወይ ድማ ናይዚ ምሁራት ናይ ዓለምና ምሁራት መንገዲ ሓጎስ መንገዲ ሰላም ኢሎም ይምፅኡ ማለት እዩ ግን መሰረቱ ካበይ ተባሂሉ ሰምታቶም ዘምፅኡ ካብ ቅዱስ ሐዋርያ ጳውሎስ እዮም ዘምፅኡ ቅዱስ ሐዋርያ ጳውሎስ ካበይ የምፅኡ ካብ ኣምላኽና ንሓነ ኢየሱስ ክርስቶስ የምፅዎ ምክንያቱ ከምቲ ኣነ ንክርስቶስ ዝመሰልኩ ንስኻትኩም ንዓይ መሰሉ ኢሉ ቅዱስ ሐዋርያ ጳውሎስ ከዓ ብድፍረት ንኢየሱስ ክርስቶስ ስለ ዝመሰለ ከምቲ ኣነ ንክርስቶስ ዝመሰልኩ ንስኻትኩም ንዓይ መሰሉ ኢሉ ማለት እዩ ስለዚ ቅዱስ ሐዋርያ ጳውሎስ ማዕረ ክንደይ ድንቂ ዝኾነ ተኣምር ከም ዝገብር ከም ዝነበረ መጽሓፍ ቅዱስ ብንጹር ሰፊሩሎ ዓለም ምንኡል እንትምስክሮ ኣቦ ስለ ዝኾነ ማለት እዩ ዓለም ምሉእ ትምስክሮ ኣቦ ስለ ዝኾነ ምናልባት ናቱ ምክርታት ንህይወተይ ይጠቕመኒ ክሳብ ዝኾነ ኣነ እውን ከም ፃልኩም ክፍትኒ ከም እንታይ ዓይነት ምክርታት ከም ክፍትኒ ከም ጥቕመኒ ማለት እዩ ካልእ ማዕልያ ዘይብለሉ ዋላ ብሂወት ዘለዉ ከም በዓል መምህር ክንፈ ርግበ ማርቆስ ምክርታት ዝገደፉልና ኣለዉ ምክርታት ዝፀሓፉልና መፅሓፋት ኣለዉ ካልእ መፅሓፋት ማዕልያ ዘይብሉ መፅሓፋት ኣለዉ በብመዓልቱ ነቲ ንዓይ ዝጠቕመኒ ብሓፂሩ ደስ ዝብለኒ ምክርታት ንዓኹም ከም ፃልኩም ክፍትኒ እየ ከዓነ ንስኻትኩም ከዓ ተጠቒምኩም ከዓ ደስ ንበለኒ ማለት እዩ ንሎሚ ግን ኣብዚ ከኣኽለኒ ዝተረፈ ሰላምኩም ይብዛሕ ኣብ ዘለኹም ብዙሕ ሰላም ይምነ ብዙሓት ማላድነት ጸሎትካ ናይ ቅዱስ ሐዋርያ ጳውሎስ ቅዱስ ጴጥሮስ ካ የኽፈለና ማለት እዩ